ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ቀዳማይ ክፋል ዛንታ ሃይስኩል ተኸታተልና ነርና። ሎሚ ድማ ካልኣይ ክፋል ሒዘልኩም መፅእ ኣለኹ። ንምዝኽኻር ግን ካብ ዝሓለፈ ክፋል ወስ ክብለኩም። ማዕርግ ቤት ትምህርቲ ምስ በጽሐ ማዕጾ ተዓጽዩ ጸኒሕዎ። ብዙሓት ተምሃሮ እውን ኣብ ዙርያኡ ነይሮም። በይኑ ስለ ዝፈቱ ካብ ደቂ ቤት ትምህርቱ ርሕቕ ኢሉ እዩ ኮፍ ኢሉ ነይሩ። ኮኾብ ሓንቲ ካብተን ደቂ ቤት ትምህርቱ ኮይና በይኑ ምስ ረኣየቶ ናብ ማዕርግ ከይዳ ተላልያቶ። ዋንኡ ማዕርግ ምዃኑ ግን ኣበይ ኢላቶ? ንሱ ከይፈለጠት እያ ተዛሪባ። ንሱ ግን ንነብሱ ጽቡቕ ገይሩ ፈሊጥዋ ነይሩ። እንዳዕለሉ ከለዉ ሄርሞን ማሕዛኣ ንኮኾብ ቀኒኣትላ መጺኣ ንማዕርግ ተላኺፋቶ። ፈዳሲ ኮይኑ ማዕርግ ገዛ እንዳኸደ ከሎ ኮኾብ ኣብ መንገዲ ጸኒሓ ብሜላ ክትላኸፎ ፈቲና። ንሱ ግን ግዜ ኣይሃባን። ማዕርግ ኣብ ከባቢ ገዛውቱ ዝርከቡ ኣቶ ተወልደ ዝበሃሉ ናይ ጽርግያ ነባሪ ኣላጊሱ መግቢ ምስ ሃቦም ኣቦይ ተወልደ ገለ ዕላል ኣዕሊሎሞ። እቲ ዕላል ምስቲ ካብ ጽርግያ ኣምጺኡ ኣብ ገዝኡ ገዲፍዎ ዝነበረ ቆልዓ ኣተኣሳሲርዎ። ማዕርግ ድማ በቲ ዝገብሮ ዝነበረ ዘይዕጉብነቱ ገሊጹ። ነተን ኩለን መሓዙት ከኣ ኣብ ሓደጋ መታን ከይወድቐን ፍርሒ ተሰሚዕዎ። ኣብዚ ኢና በጺሕና ነይርና። ካልኣይ ክፋል ዛንታ ሃይስኩል እንታይ ኮን ሒዛትልና ትህሉ ሓቢርና ዶ ንከታተል? ማዕርግ ሞባይል ካብ ኣፉ ወሪዱ ናብ ጅቡ ኣእተዋ። ኣቦይ ተወልደ ክሳብ ዝውድእ ነቲ ዝተዋህቦም ባንን ባናናን እንዳተቋደሱ ክበልዑ ጸኒሖም ቴሌፎን ከም ዝወድአ ምስ ረኣይዎ ግን ዘረብኦም ቀጸሉ። ማዕርግ እውን ስቕ ኢሉ ዘረብኦም ሰምዐ። እወ ዝወደይ፣ በዓልቲ ቤተይ ክትመውት ኣነ ኣብዛ ሃገር ኣይነበርኩን። ዝበዝሐ ዓመታት ካብ ዕድመይ ኣብ ኣሜሪካ የሕሊፈዮ። ኣብ ከተማ ኒውዮርክ ድማ ከም ፋርማሲስት ኮይነ እየ ዝሰርሕ ነይረ። ናብዛ ሃገር በዓልቲ ቤተይ ደልየ ምስ መጻኹ ኣይጸንሐትንን። ከም ዝሞተት እዩ ተሓቢሩኒ ዝወደይ። ክቕበሎ ከቢድኒ። በዓልቲ ቤተይ ምስኪን እያ ነይራ። ንሳን ጠባያን ክንደይ እኮ ተፈቃሪት ሄዋን። ካብታ ዕለት ክሳብ እዛ ሕጂ ድማ እናኽልካ ናይ ጽርግያ ተኣላዪ ኮይነ ወደይ መዓረይ። ኣብዚ ዘለኹ ኣለኹ። ፍቕሪ ርሻነይ ኩሉ ግዜ ኣብ ልበይ ኣሎ። ምናልባት ኣብዚ እንተረኣኻኒ ካልእ ሰብ ይመስለካ ይኸውን። ኣነ ግን ብዓቕመይ ኣብ ዝመረጽክዎ ምንባር እየ ዝነብር ዘለኹ ወደይ መዓረይ። ኣቦይ ተወልደ ክዛረቡ ጸኒሖም ዘረብኦም ኣቋሪጾም ዝተረፋ ባናና ገፋገፍወን። ማዕርግ ካብ ልቡ ደንጊጽሎም ነይሩ። ተፋኒዎም ሳይክሉ ተሰቒሉ ንገዝኡ ኣምርሐ። ነቲ ዝበልዎ እንዳዘከረ ንበይኑ ምሕሳብ ከኣ ኣብ ኮረሻ ሳይክሉ ኮይኑ ቀጸለ። እቶም ሰብኣይ ከምቲ ዝኾንዎ ዝነበሩ ፈትዮም ኣይኮኑን። ዕጫ ህይወት ኮይንዎም እዮም ድማ በለ። ንሱ ንባዕሉ ጥዒምዎ ኣይኮነን ዝነብር ነይሩ። ብዙሕ ጭንቀት ህይወት ኣብ ዝባኑ ኣለዎ። ግን እንታይ ይገበር? ንኹሉ ክኽእሎ ግድን እዩ። ገዝኡ ምስ በጽሐ ፍናን ንእሽተይ ቆልዓ ኣብ ዓራት ተገምሲሱ ቁሊሕ ምሊሕ ክብል ጸንሖ። ኣብ ጎኑ ኮፍ ኢሉ ድማ፣ "ኤይ ፍናነይ፣ ደንጒየካ ምሽ? እሱር ቀይረካ?" ነቲ ቆልዓ ርእሱ እንዳደረዘ ከምዛ ንእሽተይ ሓዋ ኣቀባጠረሉ። እቲ መዓንጣ ዘይቆጸረ ቆልዓ ካብ ኣፉ ዝኾነ ቃል ከየውጸ የዕንቱ ሰምሰም እንዳበለ ንማዕርግ ጠመቶ። ክልቲኦም ዓይኒ ንዓይኒ ተዋሂቦም ክጠማመቱ ግዜ ወሰዱ። ንፍናን ነብሱ ክሓክኽ ምስ ዝረኣዮ ማዕርግ ሒዝዎ ናብ ሻወር ኣትዩ ነብሱ ሓጸቦ። ዝኾነ ክዳን ክቕይረሉ ኣይክእልን እዩ። ምኽንያቱ ኣብ ገዝኡ ናይ ቆልዓ ክዳን ኣይነበሮን። ብሽጎማን ገይሩ ከዲኑ ኸኣ ኣብ ዓራቱ ኣቐሚጡ ካብ ኣርማድዮ ሃሰስ ክብል ጀመረ። ኩሉ ክዳውንቲ ናይ ማዕርግ ንፍናን ዝኣክል ኣይኮነን። እንታይ ከም ዝገብር ሓርበቶ። ንከተማ ወሲዱ ክዳን ክገዝኣሉ ነይርዎ። እንታይ መሊሱ እሞ ንከተማ ክወስዶ? በይኑ ከይገድፎ ድማ ሙሉእ መዓልቲ በይኑ ዓጺዎ ውዒሉስ እንደገና ዓጺዎ ክኸይድ ኣይደለየን። ሰብ ዝበለ ይበል ኢሉ ኸኣ ሓንቲ ሓጻር ስረን ካምቻን ገይሩ ንከተማ ሒዝዎ ኸደ። ኮኾብ ገዝኣ ምስ ኣተወት ነብሳ ተሓጺባ ንመደቀሲ ክፍሊ ሓሊፋ ኣብ ሞባይላ ተቐዲሑ ዝነበረ ድምጺ ናይቲ ዝድውለላ ወዲ ደጋጊማ ትሰምዖ። ኪኖ እቲ ጥዑም ድምጺ ናብ ውሽጢ ልብኻ ኣትዮም ዘደስቱ ደስታ ዝህቡ ቃላት ዝውንን ማዕርግ ወልፊ ኣሕዲርላ ደጋጊማ ክትሰምዖን ክተድንቖን ከላ ንሳ እምበር ንሱስ ኣይሰምዓን እዩ። ልክዕ ከምዛ ምስኣ ዘሎ እያ ግን ትዛረቦ። ካብ ትምህርቲ ኣትያ ክዳውንታ ቀይራ ተሓጺባ ድምፂ ናይ ማዕረግ ሰሚዓ ክሳብ ሰዓት 3 ትድቅስ። ተሲኣ ድማ ካብ ሰዓት 4:30 ትከታተላ ፊልም ናይ ህንዲ ስለ ዝነበረት ነታ ፊልሚ ኮፍ ኢላ ትከታተል። ካብ ሰዓት 6 ክሳብ ሰዓት 8 ድማ ጅም ትሰርሕ። ኣብ ጅም ብዙሓት መሓዙት እዮም ነይሮማ። ኣይትግደሰሎምን እያ። ማዕረግ ልክዕ ሰዓት 9 ስለ ዝድውለላ ኣብ መደቀሲኣ ኮይና ክትዕልሎ እውን ደስ ስለ ዝብላ ሻሂ ንስተ ተኢሎማ ገዲፋቶም ብኣውቲስቲኣ ተሰንያ ገዝኣ ትበጽሕ። ማዕረግ ድማ ዋላ ሓንቲ ደቂቕ ከይሕለፈ ልክዕ ኣብ ሰዓት እዩ ዝድውለላ። ኣብዛ መዓልቲ እውን ብጉያ ኣብ ገዛ ኣትያ ንመደቀሲኣ ሓሊፋ ነታ ቻርጅ ወዲኣ ዝነበረት ሞባይላ ኣብ ቻርጅ ተወጣ። ንሽቓቕ ከይዳ ድማ ገጻ ተሓጺባ ተመልሰት። ማዕረግ ሓንሳብ እንተደዊሉ ተዘይተቐቢላቶ ስለ ዘይደግም ተጠንቂቓ ኣብ ሰዓቱ ትጽበዮ። እንተ ደኣ ደዊሉ ዘይተቐቢላቶ ዋላ ደዊላትሉ ምቕባል ዝበሃል የለን። ከምኡ እዩ ኣልሚድዋ። ክነግራ ከሎ እውን ሰብ ኣብ ፈለማ ሌላኻ እንታይ ዓይነት ሰብ ምዃንካ ክተፍልጦ ኣለካ ዝብል ሓሳብ እዩ ነይርዎ። ካብ ሳሎን ናብ ሽቓቕ ክትከይድ ዝረኣይዋ ወላዲኣ "ኮኸብ ጓለይ ኮፍ መበሊ" በልዋ። ንሳ እውን ብዙሕ ግዜ ከይትወስድ መታን ተቐላጢፋ ኣብ ጎኒ ኣቦኣ ኮፍ በለት። ሰዓት ምጥማት ኣይገደፈትን። ሙሉእ መዓልቲ ክድውለላ ተሃንጥያ ውዒላ ብሰንኪ ኣቦኣ ከይሓልፋ ይፍርሓ። "ኮኸብ ጓለይ ትምህርቲ ከመይ ኣሎ?" "ዳሕኒ ባባየ፣ ጽቡቕ። ኣጆኺ ትሕመቒ። ምስ ሓውኺ ተላዚምና ነርና። ንሱ ኩሉ ይውዳእልክ ኣሎ። ንዝያዳ ትምህርቲ ሽወደን ምኻድኪ ዝተርፍ ኣይኮነን። ኣነ እውን ኣብ ሓሳቡ ተሰማሚዐ ኣለኹ። ንስኺ ጥራይ ፈቓደኛ ኹን እምበር ብዛዕባ ምኻድኪ ዘጸግም የለን። ገንዘብ ተሎ ኩሉ ኣሎ እዛ ጓለይ። ሓደ ኮረኔል ዓርከይ ስለ ዘሎ ገንዘብ ኣውሒጠ ክሰደኪ እየ። ጸገም ዘለኒ ኣይኮነን። ብኣየር ሽወደን ተኣትዊ። እ? እንታይ ጸገም ኣሎ እዛ ጓለይ?" ኣቦኣ እንዳተዛረቡ ንሳ ዋላ ሓንቲ ኣይመለሰትን። እንታይ ይብልዋ ኣለዉ፣ እንታይ ኢኻ ክትምልሰሎም እውን ኣይሓሰበትሉን። ሞባይላ ኣብ መደቀሲኣ ክትደሀ ሰሚዓ ብጉያ ንመደቀሲ ኸደት። ወላዲኣ ብጥዕና ስለ ዘይመሰሎም ደድሕሪኣ ጎዮም ኣብ መደቀሲኣ ክፍሊ በጽሑ። ኮኸብ ኣብ መደቀሲኣ ክፍሊ ኣትያ ሞባይል ወዲኣ ስለ ዝጸንሐታ ነታ ሞባይል ኣብ ኢዳ ሒዛ ክተንጸርጽራ እይዋ። "ኮኸብ ጓለይ ደሓን ዲኺ? እንታይ ደኣ ሰንቢድክና?" "ባባ ደሓን እየ፣ ሞባይለይ ስለ ዝደወለት እየ መጽአ።" "ህዋይ ጓለይ፣ እሞ ከምኡ ጌርኪ ትስንብዲ? ንዕበለይ፣ ንዕዛ ጓለይ፣ ንዕ ዘረባና ንቐጽል።" "ኣይመጽን እየ ባባ፣ ኣገዳሲ ቆጸራ ኣሕሊፍካለይ። በቃ ቀስ ኢለ ክመጸካ እየ።" ትሕዞን ትጭብጦን ጠፊእዋ ንተኽብሮ ወላዲኣ እውን ዘንጠለቶ። ርእሳ ሒዛ ኣብ ዓራታ ኮፍ በለት። ወላዲኣ ዋላ ሓደ ይበሉን። ንጓሎም ብናጽነትን ቀብጠርጠርን ስለ ዘዕበይዋ ጠባያ እውን ስለ ዝፈልጥዋ ከምቲ ኩሉ ግዜ ዝገብርዎ ሕርቃና ገዲፋ ናብ ሳሎን ክሳብ ትመጾም ገዲፎማ ናብ ሳሎኖም ከዱ። ኮኸብ ካብ ዓራት ተሲኣ ማዕጾ መደቀሲ ክፍሊ ዓጽያ በንጸርጽሮት ብክልተ ኣብራኻ ናብ መሬት ወሪዳ ንዓራታ ብክልተ ኢዳ ደከረቶ። ሞባይላ ኣልዒላ እውን ደወለት። ዝቕበላ ግን ኣይነበረን። ብዙሕ ፈቲና ቁሩብ ኣዕሪፋ እንተደወለት እውን ሞባይል ናይ ማዕርግ ቢዚ በለታ። የዕንታ ንብዓታ ፈልፈላ። ባዕሉ ከም ዝነገራ ንሱ ክምርዖ ከም ዝሓስብ ኣብ ዙርያኡ ድማ ብዙሓት ኣዋልድ ከም ዘለዋ ይመርጽ ከም ዘሎ እያ ተንቢህላ ነይሩ። ዋላ እኮ ማዕርግቲ ኣብ ቤት ትምህርቲ ትፈልጦ ትፈትዎ እንተኾነት ክንድዚ ብቴሌፎን ደዊሉ ዘጸልላ ወዲ ግን ኣይከውንን እዩ። ንኽልቲኦም ናታ ክትገብሮም እዩ ሓሳባ። ከም ዘይኮነላ ግን ይርዳእ እዩ። ኣሕ ባባ ኣሕሊፍካለይ። ምኑ መዓልቲ ክትጽበ ከም ዘይወዓልኩስ በጃኻ፣ በጃኻ ሃርሞንየ ተቐበለኒ። ቴሌፎኑ ቢዚ ዝበለታ ናብተን ካልኦት ኣዋልድ እዩ ደዊሉ ዝኸውን ዝብል ቅንኢ እንዳተሰምዓ ሃርሞኒ ክድውለላ ተጸበየት። ንወላዲኣ እውን ንሱ ከም ዘሕለፈላ ወንጀለቶ። ሃርሞኒ ናይ ማዕርግ ናይ ቴሌፎን ስሙ እዩ። ፍናንን ማዕርግን ድራሮም በሊዖም መመደቀሲኦም ሒዞም ክድቅሱ ተዳለዉ። ማዕርግ ነቲ ቆልዓ ክዳውንቲ ገዚኡሉ እዩ መጺኡ። ከተማ እውን ብሓንሳብ እዮም ሻሂ ሰትዮም። ፍናን መሊስዎ ዘይፈልጥ ክዳውንቲ ለቢሱ ኣብ ደቂስዎ ዘይፈልጥ ገዛን ዓራትን ንቡር ረኺቡ ብታሕጓስ ጠንቀላላ ይብል። ነተን ዝተገዝኣሉ ክዳውንቲ ድማ ተመላሊሱ እንዳሸተተ ምስ ካልሱን ጃኬቱን ኣብ ዓራት ደይቡ ዝረኣየ ማዕርግ፣ "ኣንታ ውይ ፍናን ሓወይሲ ከምዞም ፋራታት ንዓስከ ውረድ በጃኻ። መጀመርታ ጫማኻ ትሕቲ ዓራት ኣይቅመጥን እዩ። ካልኣይ ድማ ካልስኻ ምሳኻ ኣምስዩ ምሳኻ ውዒሉ ምሳኻ ይሓድርን እዩ። ሳልሳይ ድማ ምስ ስሬኻን ጃኬትካን ትድቅስ።" ፍናን እንታይ ይብሎ ነይሩ ኣይተረድኦን። ካብ ዓራቱ ወሪዱ ግን ካልሱ ቀልጢፉ ኣውጺኡ ኣቐመጦ። ጫምኡ ድማ ካብ ትሕቲ ዓራት ኣውጽኦ። ማዕርግ ንፍናን ብዓይኒ ድንጋጸ ጠመቶ። ፍናን ተጋጊኻ ስለ ዝተባህለ ካብታ ጽላል ኮይናቶ ዝነበረት ቤት ከይስጎግ እዩ ሸበድበድ ዝብል ነይሩ። ማዕርግ ነዚ ስለ ዝተረድአ ናብ ፍናን ቀሪቡ ኣብ መሬት ብብርኩ ዓሊቡ ንፍናን ብኽልተ ምዕጉርቱ ሒዙ፣ ጽናሕ እሞ ፍናን ሓወይ፣ ሕጂ ኣነ ንስኻን ኣሕዋት ኮይንና ኢና። ኦኬ፣ ኣነ ከም ንእሽተይ ሓወይ ክገንሓካ እየ፣ ንስኻ ድማ ከም ዓብዪ ሓወይ ኢኻ ትርእየኒ። ሕራይ፣ ሕራይ ፍናን ሓወይ፣ ኣጆኻ፣ ኣጆኻ። ኦኬ፣ ኣነ ይፈትወካ እየ፣ ንዓኻ ምርካበይ ድማ ሕጉስ እየ። የቐንየለይ፣ ዋላ ኣነ ይፈትወካ እየ፣ ግን ማዕርግ ሓወይ ከምዚ ክገብር ከለኹ ይትሓዘለይ። ስለ ዘይፈልጦ እየ እኮ ከምኡ ዝገብር ዘለኹ። በጃኻ ኣይትስጎገኒ። ኖ፣ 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 ኣይሰጎካን እየ። ምሽ ኣሕዋት ኮይንና ኢና ይብለካ ኣለኹ። ደሓን፣ ደሓን ፍናነይ፣ ሕጂ ክትፈልጦ ኢኻ። ሕራይ፣ ሕራይ ዶ? ሕራይ ፍናን ሓወይ፣ ሕራይ በለኒ። እዚ ኩሉ ዓመታት ግን ኣበይ ትሓድር ነይርካ? ሓንሳብ ሓንሳብ ኣብ ማርሻቤዲ፣ ሓንሳብ ሓንሳብ ድማ ኣብ ትሕቲ መንኪና፣ ኣብ ኣረጊት መንኪና ንሓድር። ንሓንሳብ ድማ ኣብ ዳስ ገለ ንድቅስ። ቁሪ ብርቱዕ እዩ፣ ጥሜት ድማ ይኾነና ነይሩ። እወ ኣነ ሓወይ፣ ደሓን ኣጆኻ ሕራይ፣ ካብ ሎሚ ቁሪ የለ፣ ጥሜት የለ። ኣነ ንስኻን ሓደ ኣካል ኢና ሕራይ። ማዕርግ ከብዱ ተበልዐ። ሞባይሉ ቢዚ ገይርዋ ጸኒሑ ከፊቱ ናብታ ሰዓታ ኣኺሉ ዝነበረ ሄርሞን ደወለ። ሄርሞን ኩሉ ስራሓ ኣሳሊጣ ሎሽን እንዳገበረት ሞባይላ ኣብ ጥቓኣ ስለ ዘጽንሐታ ምስ ደወለላ ቀልጢፋ ተቐቢላቶ። ኩሉ ግዜ ሞባይላ ክትድውል ከላ ቀልጢፋ ኣይትቕበላን እያ። ምኽንያቱ ማዕርግ ብኻልእ ክምዝምዝ ኣይትደልን። ሃርሞንየ፣ ክትድውል ክጽበየካ ጸኒሐ። የቐንየለይ ክትጽበይኒ ዝጸናሕኺ። ሎሚ ዘጋጠመኒ ከዕልለኪ። ኡፍ፣ ወይ ድማ ንስኺ ጀምሪ። ግደ ክባ ሎማዓንትሲ የዕልልና። በቃ፣ ሎሚ ኣነ ክጅምረልካ እየ። መስሓቕ ይኾነና፣ ኣብ ቤት ትምህርትና ዘጋጠመና ክነግረካ። ናይ ቴሌፎን ስሙ ሃርሞኒ ምዃኑ እዩ ነጊርዋ። ሃርሞኒ ኢላ ኢኻ ትጽውዖ። እቲ ብቐትሪ መጺኣ ዝበለቶ ከም ትደግመሉ ግን ኣብ ግምቱ ነይሩ። ንሱ ቴሌፎን ተዓጺዋ ግን ንሳ ከም ትህሰዮ ኣይጠፍኦን። ሄርሞን ገርህ ልባ ዕላል ረኺበ ኢላ ብሰሓቕ ጀሚራ እቲ ቀትሪ ዝገበረቶ ክተዕልሎ ጀመረት። ክቡራት ሰማዕቲ፣ ካልኣይ ክፋል ኣብዚ ተዛዚማ ኣላ። ሳልሳይ ክፋል ድማ ኣብ ዝመጽእ ቀዳም ሒዘልኩም ክመጽእ እየ። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና። ሃናጺ ርእይቶታትኩም ክትህቡኒ ድማ ብትሕትና ይሓትት። ክቡራት ሰማዕቲ፣ ኣብ ከባቢየይ ክቆጻጸሮ ዘይክእል ድምጺ ስለ ዘሎ ትርበሹ እንተ ደኣ ሃሊኹም ይቕሬታ እናሓተትኩ መደበይ ክዛዝም።